ሰላም ሰላም ደቂ ኤረይ፣ ከመይ ቀኒኹም? ከመይ ኣለኹም? ሎሚ ሒዘልኩም መፅየ ዘለኹ ድማ በዚ ቅንያት ቅዱስ ዮሃንስ ናይ ግእዝ ሓድሽ ዓመት። ኩልና ከም ንፈልጦ 1 መስከረም ሓድሽ ዓመት ዝጅምረሉ መዓልቲ እዩ። ዋላ እውን ብመፅሓፍ ቅዱስ እንድሕር ርኢና መስከረም 1 ሓድሽ ዓመት ናይ ዓመት መለወጢ ምዃኑ ቅድስቲ ቤተ ክርስቲያንና ኩሉ ግዜ ከምኡ ኢላ እያ ትምህረና። እሞ እንቋዕ ኣብፅሓና፣ ብሩኽ ቅንያት ቅዱስ ዮሃንስ ይግበረልና። ቅድስቲ ቤተ ክርስቲያንና በቶም ኣርባዕተ ቅዱሳን ወንጌላውያን ጌራ እያ ዓመት ዓመት ትፅዋዓልና፣ ትስየመልና። እዚ ድማ ወንጌለ ማቴዎስ፣ ወንጌለ ኣርባዕተ እዚኦም ዘመነ ማቴዎስ፣ ዘመነ ማርቆስ፣ ዘመነ ሉቃስ፣ ዘመነ ዮሃንስ ኢላ ትሰምዮም ማለት እዩ። ዝሓለፈ ዓመት ዘመነ ማርቆስ ነይሩ። ሕጂ ድማ ናብ ዘመነ ሉቃስ ሰጊርና ኣለና። 2015 በፂሕና ኣለና ማለት እዩ። ስለዚ ብሩኽ ዓመት ይግበረልና። እግዚኣብሔር ኣምላኽ እሱ ዝሕጎሰሉ፣ ንዕኡ ነስምረሉ፣ ህይወትና ኣብ ቅድሚ እግዚኣብሔር ኣምላኽ ዝኸብረሉ፣ ንሕና እውን ክብረት ኣብ ምድሪ ይኹን ኣብ ሰማይ ብጥዕናን ብጸጋን በረኸትን ዝበዝሐ ዝጸበቐ ህይወት ክኾነልና ቅዱስ ፈቃዱ ይኹነልና። ህዝብና ብጣዕሚ ጽቡቕ ዝኾነ ምንቅስቓሳት ንኣውደ ዓመት ተቐሪቡ ተዳልዩ፣ እዚ ሓሙሽተ መዓልቲ ከም እንፈልጦ፣ ዘመነ ጳቁሜን ተባሂሉ ሓሙሽተ ጳቁሜን ቅድሚ እቲ ዓመት ምስ ተወደአትን ቅድሚ እቲ ሓድሽ ዓመት ምምፅኡ ናይ ዘመነ ማጨሎት፣ ናይ ዘመነ ፅሬት ንስሓ ዝኾነ ሓሙሽተ መዓልቲ ኣለዋ። ኣብ መበል ዘመነ ዮሃንስ ግን ሽዱሽተ ይኸውን። ወይ እውን ከም እንፈልጦ ሊፒር ተባሂሉ ዝፅዋዕ ኣብ ራብዓይ ዓመት፣ 366 መዓልቲ ዝኾነሉ ቅድስቲ ቤተ ክርስቲያንና ኸዓ፣ እታ መበል 13 ወርሒ 3 ዓመት ሓሙሽተ መዓልቲ ክኾና ከለዋ፣ እዚ ማለት ዘመነ ማቴዎስ፣ ዘመነ ማርቆስ፣ ዘመነ ሉቃስ ሓሙሽተ መዓልቲ ይኾና። ዘመነ ዮሃንስ ግን ሽዱሽተ መዓልቲ ትኸውን። ብዓለማዊ ኣቋጻጽራ ኸዓ 366 ትኾነሉ መዓልቲ ሊፒር ተባሂላ ትጽዋዕ ማለት እዩ። ስለዚ ኔክስት ይር ድመጽእ ዘሎ ዓመት ዘመነ ሉቃስ ስለ ዝኾነ ሓሙሽተ መዓልቲ እያ ክትኮን። እዘን ሓሙሽተ መዓልቲ ኩሉ ህዝብና ንዕዳግኡ ተዳልዩ፣ ዘድልዮን ኩሉ ኣስፔዝኡ ክገዝእ፣ ጥሪቱ ክገዝእ፣ ተሕሩድ ክገዝእ፣ ኩሉ ምድላዋት ዝገብረሉ እዩ። ከም ንሪኦ ዘለና ከዓ ህዝብና ብጣዕሚ ጽቡቕ ናይ ዕዳጋ፣ ጽቡቕ ናይ ዕዳጋ ሙሉእ፣ ናይ ዕዳጋ ጥሪት ይኹን፣ ናይ ዕዳጋ ሕሩድ ደርሆ ይኹን ካልእ ብጣዕሚ ደስ ዝብል ኣሕዋት፣ ሰዱልና ኣለዉ። እሞ ብጣዕሚ ደስ ዘብል እዩ። ሃገርና ህዝብና ከምዚ ኢሉ ተሓጒሱ፣ ከምዚ ኢሉ ደስ ዘብል ክትርኢ ከለኻ ውሽጣዊ ዕግበትን፣ ግዳማውን ውሽጣውን ዕግበት ይስማዓና። ደስ ዘብል እዩ። ካብዚ ዝበለጸ፣ ካብዚ ዝጠዓመን ዘመን ክኾነልና፣ መመሊሱ ክጽበቐልና ድማ ናይ ኩልና ህዝቢ ድሌትና እዩ። ክኾነልና ድማ ንእግዚኣብሔር ኣምላኽና ጸሎትና ነዕርግ። ኣብዚ ወርሓት እዚ፣ ኣብዚ ናይ ጳቁሜን ቅድሚ ሓድሽ ዓመት ምእታው ዘሎ ብዙሕ ንጥፈታት እዩ ዝግበር። ብመንእሰያት ኣወዳትን ኣዋልድን ብገልገለ መስቀለ እግዚኣብሔር ኣምላኽ ንምድሪ ክስልማ ከሎ ብደስ ዘብል ካብ ወዲ ሰብ ዝሰርሖ ንላዕሊ ጽባቐ ዕምባባታትን ዕምባባ መሮርን ኩሉን ኣብ ሃገርና ድማ ከም ንፈልጦ ኣብዚ ወርሓ እዚ ብጣዕሚ በሊዕኻዮ ዘይምኖ ጣዑም ዝኾነ በለስ ዝጀመረ ኩሉ ናይ ብጣዕሚ ደስ ዘብል እዩ። ካብ 1 ጳቁመን ጀሚሩ ድማ ኩሉ መንእሰይ ኣብ ሩባታት እንዳወረደ ማጨሎቱ ተሓጺቡ ምስ ነስሓ ዝተኣሳሰር ዝኾነ ኩሉ ጽቡቕ ዝኾነ ግዜ ሕሊፉ ኣብ ድሮ ምስ ኮነ ግን ሆየ ሆይኡ ክሰርሕ ቀንዩ፣ ሆየ ሆይኡ ወሊዑ ሆ እንዳበለ ብጣዕሚ ደስ ዘብል ግሩም ዝኾነ ጽቡቕ ዝኾነ ጸወታታት ናይ ዝሓለፈ ዓመት ብጽቡቕ ሓሊፉ ንዝመጽእ ዓመት ሰናይ ትምኒቱ ክገልጽ ይሓድር። ካብቲ ዝገልጾም ሓደ ሓደ ንምዝካር፣ ንጓሶት ተስፋ፣ ኣጆኹም ጓሶቴ፣ ባሎንጋ ጨልጊዑ፣ ባሎንጋ ቀሪቡ እዩ፣ ሰዊቱ እዩ እንዳበለ፣ ኣጆኹን ኣንስቲ ጻዕዳ ጣፍ ለወስቲ፣ ጣፍ እውን ከይዱ ቀሪቡ በሲሉ ክዕጸድ እዩ፣ ጻዕዳ ጣፍ ክትለውሳ ኢኽን እናበለ ተስፋ እዩ ዝህበሉ። ሰንበት ምስ፣ I mean፣ ኩሉ ግዜ ኣይኮነን ሰንበት ዝውዕል። ንግሆ ሓደ ዮሃንስ ወይ ድማ ሓደ ሓድሽ ዓመት ንግሆ ናብ ቤተ ክርስቲያን ኸይዱ ኩሉ ጸሎቱ ገይሩ እዛ ትመጽእ ደላ ዓመት ናይ ተስፋን ናይ ሓጎስን ናይ ጽቡቕ ምንዮቱን ገሊጹ ክገልጸላ ይውዕል። ብጣዕሚ ጽቡቕ ጽቡቕ ዝኾነ ሰናይ ሰናይ ዝኾነ እዩ እሞ ናብዚ ዘመን እዚ ዘብጽሓና እግዚኣብሔር ይመስገን። ደስ ዘብል እዩ። ኣጆና ኣብ ዘለናዮ ባህልና፣ እምነትና፣ ስርዓትና ኩሉ እንዳሓለና ደቂ ኤረይ እንዳተሓጎስና ንንበር። ብጣዕሚ ዘመን ኩሉ ግዜ ክቕየር ከሎ ጸጽቡቑ ክንገብር ክንጽዕር ኣለና። ምኽንያት ብምግባር እዩ። ካብቲ ናይ ሆየ ሆየ ክዝክር ከለኹስ ሓደ ካብቲ ዝገርመኒ ኣብ ዘለናዮ ፋየርወርክ ወይ ከዓ ርሽት እንዳወልዑ ብምዕቡል ዝኾነ ስነ ፍልጠታዊ ዝተሓወሶ ናይ ጉድኣት ዘየብፅሕ ፋየርወርክ ብዙሕ ትርኢ ኣብዚ ምዕራባዊ ዓለም። እዚ ካብቶም ኣቦታትና ካብቲ ናህና ስርዓት ዝተወስደ ምዃኑ መረጋገፂ ዘየድልዮ ሓቂ እዩ። ምኽንያቱ ሓዊ ከም ንፈልጦ ንጥረ ኣብሲሉ መግቢ ንኽንሰርሓሉ፣ ንኽንፈጥረሉ፣ ንኽንምህዘሉ እንኽእል እዩ። ብጽቡቕ እንድሕር ተጠቂምናሉ ማለት እዩ። ብሕማቕ እንድሕር ተጠቂምናሉ ኸዓ ጎዳኢ፣ ኣቃጻሊ፣ ኣንዳዲ፣ ኣባራዒ፣ ዳሜጅ ዘገብረና ወይ ድማ ዘጥፍኣና እዩ። ክንጥቀመሉ ብጽቡቕ ኣጠቓቕማ እንድሕር ተጠቂምናሉ ግን መግብና ኣብሲልና ክንበልዓሉ፣ ዝኾነ ዝደለናዮ ነገራት ከዓ ክንጥቀመሉ በገባብ የርእየና። ስለዚ ኣቦታትና ሆየ ሆየ ወሊዖም ንጽቡቕ ተስፋ ክገልጹ ከለዉ፣ ምዕራባውያን ከዓ እንድሕር ርኢናዮም ነቲ ናህና ናብ ምዕብል ዝበለ ናብ ሳይንቲፊካዊ ዝኾነ ኣሰራርሓ ሰሪሖም ይገልጹሎ። ስለዚ ምዕቡላት ኣቦታት ከም ዝነበሩና ሓደ ካብዚ እሙን እዩ። እሞ ብጣዕሚ ባህልና ኩሉ ግዜ ንደቅና ከነውርስ፣ ውረስ ተወራረስ እዩ ደቂ ኤረይ። እንዳውረስናዮም ክንከይድ ብዘለና ኣብ ዘለናዮ ዓዲ ጸጽቡቑ ንደቅና ከነውርስ እዩ እሞ ሰናይ ሓድሽ ዓመት ይግበረልና። ንዝመጽእ ኸዓ ኣብ ሃገርና ከነብዕሎ ምስ ስድራ ቤትና የብቅዓና። ሰናይ ርሑስ ሓድሽ ዓመት ዘመነ ሉቃስ ይግበረልና። ብሩኽ ቅነ ንኹልና። የቐንየለይ።